ከመይ ሓዲርኩም ብጾት? ሎሚ ኣዝዩ ደስ ዝብል መዓልቲ እዩ። ከመይ ሓዲርካ ኣርሴማ? እወ፣ ኣነ እውን ሎሚ ብዙሕ ነገራት እንዳመስገንኩ እየ ተበራቢረ። ኣምላኽ ይመስገን። ከመይ ሓዲርካ ኣርሴማ? ምስጋና ዲኻ ዝበልካ ኬብሮን? ስለምንታይ ኢኻ ተመስግን ደኣ? ስለ ብዙሕ ነገራት እየ ዘመስግን። ንኣብነት ስለ ጸሓይ ምብራቓ፣ ስለ ስድራ ቤተይ፣ ከምኡውን ከስተንፍስን ክርእን ክሰምዕን ስለ ዘኽኣለኒ ወዘተ። ዋው! ስለዞም ነገራት እዚኦም ከነመስግን ከም ንኽእል ሓሲበዮ እየ ዘይፈልጥ። ዋላ ኣነ፣ እዚኦም ደኣ መሰረታውያን መሰልና እዮም ዝመስሉኒ ነይሮም። ከመይ ጌርና ዝያዳ ኣመስገንቲ ከም ንኸውን ክትምህረና ዶ ምኸኣልካ ኬብሮን? ብርግጽ ደስ እንዳበለኒ። ናይ ምስጋና ልምዲ ወላ ነገራት ኣብ ዝጸንከሩሉ ውሽጣዊ ሰላምን ሓጎስን እዩ ዝህበና። ናይ ምስጋና ልምዲ ክህልወኒ ይደሊ ኣለኹ። ግን ስለምንታይ ከመስግን ከም ዘለኒ ክፈልጥ ኣይከኣልኩን። ኣብ ከባቢና እስከ ንተዓዘብ። እንታይ ትርእዩ ኣለኹም? ኣነ ሰማይ፣ ኣግራብ፣ ከምኡውን ዝነፍራ ኣዕዋፍ እርኢ ኣለኹ። ብጣዕሚ ጽቡቕ። ስለዚ ስለተን ነዞም ጽቡቓት ነገራት ክትርኢ ዘብቅዓኺ ኣዒንትኺ ከተመስግኒ ትኽእሊ ኢኺ። ከምኡውን ስለተን መዛሙር ኣዕዋፍ ክትሰምዒ ዘብቅዓኺ ኣእዛንኪ ከተመስግኒ ትኽእሊ ኢኺ። ዋው! ከነመስግነሎም ዘለና ብዙሓት ነገራት ኣለዉ ማለት እዩ። ትኽክል። ስለዞም ነገራት እዚኦምን ከምዚኦምን ምምስጋን ምስ ንጅምር ድማ ኣምላኽ ማዕረ ክንደይ ከም ዝሓልየልና ንግንዘብ። ኣደይ፣ ዋላ ስለቶም ንኣሽቱ ነገራት እንብሎም ከነመስግን ኣለና። ኣብ መሶብካ መግቢ ብምህላዉ ኣመስግን እያ ትብል። ሎሚ ንግሆ ቁርሲ ስለ ዝበላዕኹ የመስግን ኣለኹ። ልክዕ፣ ምምስጋን ነቶም ዘለዉና ጽቡቓት ነገራት ንኽንርኢ እዩ ዝሕግዘና። ሕጂ ኩልና ዝተዋህበና ጽቡቓት ነገራት ንጥቀስ። ኣነ ክጅምር እየ። ስለተን ክጻወትን ክስእልን ዝሕግዛኒ ኣእዳወይ የመስግን ኣለኹ። ኣዝዩ ደስ ዝብል። ኣነ ኸኣ ስለተን ክጎይን ክዘልልን ዘኽኣላኒ ኣእጋረይ የመስግን ኣለኹ። ኣነ ኸኣ ስለቲ ንኣትክልትን ኣግራብን ማይ ዘስትዮም ዝናብ የመስግን ኣለኹ። እዚ ዘገርም እዩ። ነዞም ጽቡቓት ነገራት ብምዝካር ጥራይ ዝያዳ ዕጋበትን ሓጎስን ይስምዓና ኣሎ። ልክዕ እዩ። ምምስጋን ንልብና ብሓጎስ እዩ ዝመልኦ። ዋላ ነገራት ከምቲ ንደልዮም እኳ እንተዘይኮኑ፣ ብህይወት ምህላውና እውን ከነመስግን ንኽእል ኢና። ምምስጋን ኣዝየ እየ ዝፈቱ። ምኽንያቱ ነዞም ኣብ ዙርያይ ዘለዉ ጽቡቓት ነገራት ናይ ብሓቂ ንኽሪኦም ስለ ዘኽእለኒ ዘሎ። ሕጂ ምምስጋን ካብ ውሽጢ ሕጉሳት ከም ዝገብረና ፈሊጥና ኣለና። ኣነ ካብ ሕጂ ንደሓር መዓልታዊ ዋላ ስለ እቶም ንኣሽቱ ነገራት ከመስግን እየ። ዋላ ኣነ ንኣምላኽ ስለቲ ዝሃበኒ ኩሉ ነገር ከመስግኖ እየ። ኣመስገንቲ ምስ ንኸውን፣ ዋላ ኣብቲ ጽንኩር ኩነታት ሰላም ከነስተማቕር ኢና። ምምስጋን ልክዕ ከም ልዑል ሓይሊ ምውናን እዩ። ትኽክል። ኣብ ኩሉ ነገር ነቲ ጽቡቕ ንኽንርኢ ይሕግዘና። መዓልታዊ ስለ ኩሉ ነመስግን። እሺ ኣሕዋት፣ ካብዚ ቀጺልና ምስዞም ኣሕዋትና ሓቢርና ፊደላት ሀ፣ ለ፣ ሐ፣ መ ምስ ስድራ ቤቶም ክንመሃሮም ኢና። ንጀምር። ሀ፣ ሁ፣ ሂ፣ ሃ፣ ሄ፣ ህ፣ ሆ። ሀ፣ ሁ፣ ሂ፣ ሃ፣ ሄ፣ ህ፣ ሆ። ለ፣ ሉ፣ ሊ፣ ላ፣ ሌ፣ ል፣ ሎ። ለ፣ ሉ፣ ሊ፣ ላ፣ ሌ፣ ል፣ ሎ። ሐ፣ ሑ፣ ሒ፣ ሓ፣ ሔ፣ ሕ፣ ሖ። ሐ፣ ሑ፣ ሒ፣ ሓ፣ ሔ፣ ሕ፣ ሖ። መ፣ ሙ፣ ሚ፣ ማ፣ ሜ፣ ም፣ ሞ፣ መ፣ ሙ፣ ሚ፣ ማ፣ ሜ፣ ም፣ ሞ። ሀ፣ ሁ፣ ሂ፣ ሃ፣ ሄ፣ ህ፣ ሆ፣ ለ፣ ሉ፣ ሊ፣ ላ፣ ሌ፣ ል፣ ሎ፣ ሐ፣ ሑ፣ ሒ፣ ሓ፣ ሐ፣ ሕ፣ ሖ፣ መ፣ ሙ፣ ሚ፣ ማ፣ ሜ፣ ም፣ ሞ። እሺ፣ ሕጂ ኸኣ ኣብ ገዛ ኮንኩም ትምሃሩ ዘለኹም ኣሕዋት ሓግዙኒ። ንኣብነት ኣነ ሀ እንተ ኢለ፣ ንስኻትኩም ከኣ ሁ ትብሉኒ። ኣነ ሂ ይብል፣ ንስኻትኩም ሃ ትብሉ። ኣነ ሄ ይብል፣ ንስኹም ህ ትብሉ። ኣነ ኸኣ ሆ ይብል። ሀ፣ ሂ፣ ሄ፣ ሆ፣ ሉ፣ ላ፣ ል፣ ሐ፣ ሒ፣ ሐ፣ ሖ፣ ሙ፣ ማ፣ ም፣ እሺ፣ ሕጂ ድማ ጥራዝናን ቢሮናን እሞ ነልዕል። ነዞም ዝስዕቡ ፊደላት ጽሒፍና፣ ነቶም ጎዲሎም ዘለዉ ኸኣ ንመልኣዮም። ንሕና ኸኣ በዚ ከምኡ ክንገብር ኢና። ኣብ ቀጻሊ ብኻልእ መደብ ክሳብ ንራኸብ፣ ሰሰናዩ።